ሰላም፣ ከመይ ውዒልኩም? ከመይ ጸኒሕኩም? ሎማዓንቲ ነቲ ንኣስታት 6 ኣዋርሕ ዝቐጸለ ናይ ምድላዋት ግዜ ዝነበረ ናይ ቋንቋ ትግርኛ መደብ ከመይ ምዃኑ ንርእየሉ ሰዓት እዩ። ስለዚ ብሓፈሻ እቲ ቋንቋ ከመይ ምዃኑ፣ ከመይ ኢሉ ከም ንመሃሮ፣ እቲ ቤት ትምህርቲ እንታይ ዓይነት ኣገባባት ከምኡ እውን ዕላማታት ሒዙ ከም ዝተበገሰ ክንርእዮ ኢና ማለት እዩ። ስለዚ ክሳዕ ምውዳእ ብጽሞና ክትከታተሉኒ ብትዕግስቲ ይሓትት። ክቢ ኣካዳሚ ኢና ኢልናዮ ዘለና። ክቢ ኣካዳሚ ማለት እቲ ክቢ ዝብል ቃል ንኹልና ፋሚልያር እዩ። ክቢ ንብሎ ኣብ ብዙሕ ቦታታት ንጥቀመሉ ነገራት ከም ባህሊ፣ ከም ሕብረተሰብ ነቲ ክቢ ኣዚና ኢና ንጥቀመሉ። ኣብ ማሕረስ ክቢ ኢና ንጥቀም። ኣብ ባህልና ኣብ ቡን ምስታይ ድዩ፣ ወግዕታት ኣብ ምዕላል ድዩ፣ ካልእ ዝኾነ ዓይነት መደባት ክህልወና ከሎ ክቢ ኣዚና ንፈቱ ዓይነት ሕብረተሰብ ኢና። እዚ እውን ዓለም እትጥቀመሉ ዓይነት ስታይል እዩ፣ ካብ ናይ ሕብረተሰብ ዝተወስደ ማለት እዩ። ስለዚ ክቢ ኣካዳሚ ኢልና ሰሚናዮ ኣለና። ነቶም ተምሃሮ፣ ነቶም ህፃናት እውን ናብቲ ናህና ናይ ሕብረተሰብ ኣካይዳ፣ ወግዒ፣ ባህልን ካልእ ዓይነት ኣገባባትን ዝኣትውሉ መንገዲ ምዃኑ ክቢ ኢልናዮ ኣለና ማለት እዩ። ስለዚ ክቢ ኣካዳሚ ቋንቋ ትግርኛ ከም ካልኣይ ቋንቋ ካብ 3 ክሳብ 17 ዕድመ ዘለዉ ህፃናት ዝምህር ትካል እዩ ማለት እዩ። ስለዚ ክቢ ኣካዳሚ ቋንቋን ባህልን ትግርኛ ንህፃናት ዝምህር ቤት ትምህርቲ እዩ። ስለዚ እንታይ ኢና ንምህር ኣብ ዝብል፣ እቲ ንምህሮ ቤት ትምህርትና ነቲ ብሰንኪ ስደት ዝሃስስ ዘሎ ቋንቋን ባህልን ትግርኛ ኣብቶም መጻኢ ወለዶ ንምስራጽ፣ ቋንቋን ባህልን ናይ ሕብረተሰብ ከይጠፍእ ብምስጋእ ብሓድሽ ኣገባብ ንተምሃሮኡ ከስተምህር ዝተዳለወ ቤት ትምህርቲ እዩ ማለት እዩ። ስለዚ ብሰንኪ ቋንቋን ብሰንኪ ስደት ዝጠፍእ ዘሎ፣ ብሰንኪ እቲ ፍልሰት ዝጠፍእ ዘሎ ቋንቋን ባህልን ናይ ትግርኛ ንምዕቃብ፣ ሪስቶር ንምግባር፣ ኣብቶም ዝመፁ ጀነሬሽን እውን ጽልዋታት ንምሕዳር ዝተበገሰ ቤት ትምህርቲ እዩ ማለት እዩ። ስለዚ ናይ ኤርትራውያን ስደተኛታት ዘጋጠሞም ጸገም ካብቲ ናይ ኩሉ ሰብ ፍልይ ዝበለ ዘጋጠመና ጸገም፣ ስፔሻሊ ምስ ቋንቋን ምስ ባህልን ዝተኣሳሰር ጸገማት እንታይ እዩ ምስ ንብል፣ ኣርባዕተ ጸገማት እዩ ዘለና ከም ህዝቢ። እቲ ቀዳማይ፣ እቲ ዝተሰደዱሉ ሃገር ቋንቋኦም ባህሎም ክዕቅቡ ስለ ዘይሕግዝ፣ እቶም ዝተወልዱ ህፃናት ናይታ ዝተወለዱላ ባህሊ ከስርጩ ይጅምሩ ማለት እዩ። ስለዚ እዚ እቲ ቀዳማይ ጸገም እዩ ኮይኑ ዘሎ ማለት እዩ። ስለዚ ሓደ ህፃን ኣብ ኬንያ ይውለድ፣ ኣብ ኬንያ ይዓቢ፣ ናይ ኬንያ ሕብረተሰብ ይፈልጥ፣ ምስ ኬንያውያን ይመሃር፣ ቋንቋኦም ይፈልጥ፣ ልምድታቶም፣ ክብርታቶም ናቶም ከም ናቶም ገይሮም የዕብይዎ ማለት እዩ። እዚ እኳ ኣክቹዋሊ ዝሓሸ ዓዲ እዩ። ኣብ ካልእ ቦታታት ኣብ ምዕራባዊ ሃገራት ግና ኣዝዩ ኣሰካፊ ናብ ዝኾነ መልክዑ ይኸይድ ማለት እዩ። ምክንያቱ ቋንቋኦም ምስ ተምሃሩ፣ ልምድታቶም ምስ ለመዱ፣ ባህሎም ምስ ለመዱ ናብ ካልእ ዓይነት ዘየድልዩ ነገራት ይኸዱ ማለት እዩ። ስለዚ እዚ ሓደ ካብቲ ንወለዲ ኣጸጊምዎም ዘሎ ኣዝዩ ዝዓበየ ጸገም ናይ ኤርትራውያን ስደተኛታት እዩ። እቲ ካልኣይ፣ ቋንቋ ትግርኛ ናይ ገዛእ ርእሱ ጸገም እውን ኣለዎ። እቲ ናቱ ፊደላት፣ ናቱ ጸሓሕፋ፣ ኣደማምጽኡ ኩሉ ፍሉይ ስለ ዝኾነ ህዝቢ ወይ ህፃናት ከም ተምሃሮ ክርድእዎ ስለ ዘሸግሮም እዚ እውን ካልኣይ ጸገም እዩ ማለት እዩ። ስለዚ ናቱ ኣጸሓሕፋ ኣለዎ፣ ናቱ ኣደማምጻ ኣለዎ፣ ናቱ ፊደላት እውን ናይ ገዛእ ርእሱ ፊደላት እውን ኣለዎ ማለት እዩ። ስለዚ እዚ እውን እቲ ካልእ ጸገም እዩ ማለት እዩ። ስለዚ ቅልጥፍ ኢሎም እቶም ህፃናት ኣዶፕት ክገብርዎ ነቲ ላንጉጅ ኣዝዩ የሸግሮም ማለት እዩ። እቲ ሳልሳይ፣ እተን ቋንቋ ትግርኛ ዝምህራ ትካላት እውን ናተን ናይ ገዛእ ርእሰን ጸገም ኣለወን። ካብ ምሒር ህንጡይነት ነቲ ተምሃራይ ከም ቋንቋ ኣደ ወሲደን እየን ክምህርኦም ዝፍትና። ብቐጥታ ናብ ጽሕፈትን ናብ ምንባብን ክሰግሩ ከም ዘለዎም እየን ዝገብራ። እዚ ድማ እቲ ዝዓበየ ጸገም እዩ ማለት እዩ። ስለዚ ሓደ ህፃን ከመይ ገይሩ እዩ ቋንቋ ክለምድ ዘለዎ? ኦልሬዲ እዚ ህፃን እዚ ሓደ ካልእ ቋንቋ ለሚዱ መሊኹ ስለ ዝመፀ፣ ስለዚ ካልእ ቋንቋ ክመሃር እንድሕር ኮይኑ ኣገባብ ክልወጠሉ ክኽእል ኣለዎ ማለት እዩ። ግን እተን ትካላት ነዚ ኣየቋፅሮን እየን። ነቲ ቋንቋ ኣደ፣ ነቲ ትግርኛ ከም ቋንቋ ኣደ፣ ከምቶም በቃ ከም ዝዓበይሉ፣ ክዛረብሉ ከም ዝፀንሑ፣ ምስ ወለዶም ከዕልልሉ ከም ዝፀንሑ ገይረን እየን ዝወስዶም። እዚ ድማ ጸገም ኣጋጢሙ ኣሎ ማለት እዩ። እቲ ራብዓይ፣ ብሓፈሽኡ ቋንቋ ብኦንላይን ክትመሃሩ ስለ ዘጸግም እውን እዚ እውን እቲ ካልእ ሽግር እዩ ማለት እዩ። ስለዚ ብኦንላይን እውን ክምህራ ይፍትና እተን ትካላት፣ ኣብዚ እውን እቲ ጸገም ይፍጠር ማለት እዩ። ስለዚ እዚ ኣርባዕተ ጸገማት፣ ካልእ እውን ብዙሕ ጸገማት ኣለዉ ናይ ኤርትራዊ ስደተኛ፣ ስፔሻሊ ነቲ ወላዲ ናብ ውሉዱ ከመሓላልፎ ናብ ዝደሊ ነገራት ብዙሕ ጸገማት የጋጥሞ። ስለዚ እዛ ቤት ትምህርቲ እዚኣ እንታይ መፍትሒታት እያ ኣምጺኣትልና ዘላ? ክቢ ኣካዳሚ ዝፈትሖም ጸገማት ክንርኢ ኢና ማለት እዩ። ስለዚ ቀዳማይ እቲ ክቢ ኣካዳሚ ዝፈትሖ ጸገም ቋንቋ ትግርኛ ከም ካልኣይ ቋንቋ ገይሩ ዝምህር ትካል እዩ ማለት እዩ። ቋንቋ ትግርኛ ከም ካልኣይ ቋንቋ እዩ ዝምህር። ስለዚ ቀጥታ ተምሃራይ ምስ መጸ ብፊደላት፣ ብምንባብ፣ ብኻልእ ኣይጅምርን እዩ። እቲ ዝጅምረሉ ብፎኩስ ዝኾኑ ናይ ምስማዕን ናይ ምንባብን ክእለት ጥራይ ከም ዘማዕብሉ ምግባር እዩ ማለት እዩ። ስለዚ ኣብኡ ኣብቲ ምስማዕን ምዝራብን ጥራይ ኣብኡ ፎካስ ገይሮም ከም ዝሰርሑ ዝገብር ትካል እዩ ማለት እዩ። ስለዚ ኣብታ ቀዳመይቲ መዓልቲ ምስ መጹ ግሪቲንግስ እዮም ክመሃሩ፣ ሰላምታ፣ ከመይ ኢሎም ርእሶም ሰላም ይብሉ፣ ምስ ሰባት ከመይ ኢሎም ይላለዩ፣ ናይ ገዛ ርእሶም ሌላታት ከመይ ገይሮም የካይዱ፣ ምስ ሰባት ከመይ ኢሎም ይዛመዱ። እዚ እቲ ፎኪስ ትምህርቲ ካብኡ እናቐጸሉ ድማ እናዓበዩ ይኸዱ ማለት እዩ። እቲ ካልኣይ ንተምሃሮ ኣብ ሓደ ውሱን ቦታ ብሓንሳብ ምምሃር ማለት እዩ። ስለዚ ብኦንላይን ክትምሃሩ ኣዝዩ ኣጸጋሚ እዩ። ሰባት ብኦንላይን ዋላ ዓበይቲ እውን ኣሰካፊ ናብ ዝኾነሉ ገጽ ይመርሕ ኣሎ። እቲ ኣብ ሓደ ውሱን ቦታ ኮይንካ ምምሃር ዝብል ግን ነቲ ህፃን እንታይ እዩ ዝሕግዞ? ቋንቋ ንምልማድ ኣብ ከባቢኡ ነቲ ቋንቋ ዝመለኹ ሰባት ኣለዉ፣ ዘይመለኹ ሰባት ኣለዉ። ስለዚ ምስኦም ኮኔክት ክገብር ከሎ፣ ምስኦም ኮሚኒኬት ክገብር እንከሎ ኣዝዩ ቤኔፊሻል እናኾነ ይኸይድ ማለት እዩ። ስለዚ ክልተ ጸገማት ፈቲሑ ኣሎ ማለት እዩ። ስለዚ ክቢ ኣካዳሚ ኣብቲ ዳሕራይ ሓሙሽተ ዛዕባታት ከም ዝምህር ኢና ክንሪኦ። ሓሙሽተ ዛዕባ ኣቐሚጥዎ ዘሎ ዝምህሮ ማለት እዩ። ስለዚ እተን ሓሙሽተ ዛዕባታት፣ እቲ ቀዳማይ መጽሓፍ ቅዱስ ዛንታታት፣ መጽሓፍ ቅዱስ ብደረጃ ዕድመ ምምሃር መጺኡ ኣሎ ማለት እዩ። ስለዚ እዚ ልክዕ ከምቲ ናይ ፕሌይቡክ ኣብ ዩቲዩባት እውን እንሪኦ፣ ብቋንቋኦም፣ በቲ ናቶም ቋንቋ ብትግርኛ ዝተዳለወ ናይ ዓበይቲ ናይ ኣምላኽ ሰባት፣ ናይ በዓል ዳዊት፣ ዮሴፍ፣ የሱስ፣ ከምኡውን ናይ ብዙሓት ሰባት ዛንታታት እናተቆራረጸ ብትግርኛ ዝመሃሩሉ፣ ልክዕ ከከምቲ ዕድሚኦም ኮይኖም ዝመሃሩሉ ኣገባብ ተፈጢሩ ኣሎ። እዚኣ እታ ቀዳመይቲ ዛዕባ እያ። እቲ ካልእ ታሪኽ እዩ። ንተምሃሮ በብዕድሚኦም ብዛዕባ ታሪኽ ኤርትራ ምልላይ፣ ምርኡያት ሰባትን ዛንታታትን ኤርትራ፣ ታሪኻ ከመይ እዩ፣ ካብ ምምጻኣ ክሳብ ሕጂ ዘሎ እዋናት ከመይ ዓይነት ታሪኽ እያ ትሐልፍ ምልላይ፣ ምርኡያት ሰባት፣ ዛንታታት ኣብቲ ሃገር ዘጋጥሙ ኣዝዮም ፖፑላር ዝኾኑ ዛንታታት ኣለዉ። ነዚኦም እውን በብዕድሚኦም በብቲ ንዖም ክምስጦም ብዝኽእል መንገዲ ክቐርበሎም ክጅምር እዩ ማለት እዩ። እቲ ሳልሳይ ጂኦግራፋዊ ኣቀማምጣ ኤርትራ፣ ምስልን ቅርጽን ኤርትራ፣ ዞባታት፣ ከተማታት፣ ጎረባብቲ ሃገራትን፣ እዚ እውን በብዕድሚኦም ክመሃሩ እዮም ማለት እዩ። ስለዚ እቶም ቤዚክ፣ እቶም ኣብ ንኡስ ዕድመ ዘለዉ ካብ 3 ክሳብ 5 ኢልና ፈሊናዮም ዘለና ህፃናት፣ ነቲ ጂኦግራፊክ ናይ ኤርትራ ብኖርማል ብስእሊ ዝመስል፣ ብመልክዕ ዝመስል፣ ብኸምኡ ክመሃርዎ እዮም። ካብኡ ንዓበይ ክኸዱ ከለዉ እቶም ዓበይቲ ድማ ክሳብ ስኩዌር ኪሎ ሜትር ናይ ኤርትራ፣ ባሕርታት፣ ደሴታት፣ ጂኦግራፊያዊ ብምሉእ እቲ ቅርጺ ከመይ ምዃኑ ክመሃሩ እዮም ማለት እዩ። እቲ ራብዓይ ኣዝዩ ኣገዳሲ ነገር ኢልና ኣቐሚጥናዮ ዘለና ቋንቋ ትግርኛ ከም መሰረታዊ ናይ ሰላምታ ዝርርባት ክሳብ ብቑዕ ተዛራቢ ሓደ ቋንቋ ናይ ምዃን ተኽእሎ ምብጻሕ ማለት እዩ። ስለዚ ቋንቋ ትግርኛ መሰረታዊ ሰላምታ፣ ሃይ፣ ሰላም፣ ከመይ ኣለኻ፣ ደሓን ዶ ኣለኻ ካብ ዝብሉ ጀሚሩ ስድርኡ ምልላይ፣ ርእሱ ምልላይ፣ ካብዚ ዝጅምር ክሳብ ብቑዕ ተዛራቢ፣ ክሳብ ኣብ ፑልፒት ደይቦም ክዛረቡ ዝኽእሉ፣ ብቋንቋኦም ክደፍሩ ዝኽእሉ፣ ክምድሩ ዝኽእሉ፣ ኣፈኛታት ክኾኑ ዝኽእሉ ብቑዓት ተዛረብቲ ናይቲ ቋንቋ ንምፍራይ እቲ ቀዳማይ ዛዕባ ናይቲ ኣካዳሚ እዩ ማለት እዩ። እቲ ሓምሻይ ድማ ባህሊ እዩ። ባህሊ እውን ክንምህር ክንጅምር ኢና። ኣብ ነፍሲ ወከፍ ወርሒ ዝቐርብ ባህላዊ ምርኢታት ትምህርትታትን እውን ኣሎ ማለት እዩ። ስለዚ ኣብ ባህሎም ከመይ ምዃኑ፣ እቲ ባህሊ ከመይ ምዃኑ፣ ኣከዳድንኦም፣ ኣካይዳኦም ብምሉኡ ነቲ ባህሊ ብዝመስል መንገዲ ክመሃርዎ ክጅምሩ እዮም። ኣብ ወርሒ ሓንሳእ እዩ። ወለዲ እውን ነዚ እንድሕር ነጢፍኩምሉ ዝያዳ ተመራጺ ይኸውን ማለት እዩ። ስለዚ ክቢ ኣካዳሚ ዝምህሮም ዛዕባታት ኢና ክንርኢ ጸኒሕና። ስለዚ ሕጂ ድማ ክቢ ኣካዳሚ ዝምህሮ ዕላማታት፣ እቲ ዕላማ ንምንታይ እዩ ተነዲፉሉ ዘሎ ዕላማ እውን ክንርኢ ኢና። ኣብ ዝተፈላለዩ ኣጋጣሚታት ብትግርኛ ዝዛረቡ፣ ዝሰምዑ፣ ዘንብቡን ዝጽሕፉን ዜጋታት ንምፍጣር፣ እዚ እቲ ቀዳማይ ወሳኒ ዕላማ ናይዛ ቤት ትምህርቲ እዚኣ እዩ ማለት እዩ። ስለዚ ብትግርኛ ዝዛረቡ፣ ዝሰምዑ፣ ዘንብቡ፣ ዝጽሕፉ ዜጋታት ምፍጣር፣ እዚ ካብቲ ቀዳማይ ማለት እዩ። ስለዚ ዘይሓፍሩ ሰባት ክፍጠሩ ክኽእሉ ኣለዎም። በቲ ቋንቋ ዘይሓንኩ ሰባት ክፍጠሩ ክኽእሉ ኣለዎም። ክዛረቡ እንከለዉ፣ ሰላም ክብሉኻ ከለዉ፣ ክረዳድኡኻ ከለዉ፣ ኩሉ ብቑዓት ምዃኖም ርእሶም እናሓሰቡ ክቐርቡ ምግባር እዩ እቲ ቀዳማይ ስራሕ ማለት እዩ። እቲ ካልኣይ ምስ ስድሮም ኣዝማዶም ዓዶም ጥቡቕ ምትእስሳር ክህልዎም ምግባር እዩ። ስለዚ ምስ ስድሮኦም ኣዝማዶም ዓዶም እውን ክላለዩ ከም ዝኽእልሉ መንገዲ ምግባር እዩ ማለት እዩ። ስለዚ ሓንቲ ፋሚሊ ትሪ ኣላ፣ ንዓኣ ብምምላእ ኣዝማዶም መን እዮም፣ ስድሮም መን እዮም፣ ዓዶም መን እዩ፣ ዳቦኦም እንታይ እዩ፣ ዳዲኦም እንታይ እዩ፣ ኩሉ ዝፈልጥሉ ዓይነት ኣገባባት ተዳልዩ ኣሎ። እዚ እውን ንምፍላጥ እውን እቲ ካልኣይ ዕላማ ጌርና ሰሪዕናዮ ዘለና ማለት እዩ። እቲ ሳልሳይ ተማሃሮ ምስ ናይ ኤርትራውያን ኮሚኒታት ብዘይ ጸገም ርክብ ክፈጥሩ ምግባር እዩ። ስለዚ ኣብ ዝበዝሕ ቦታታት እንድሕር ርኢናዮ፣ ኣብ ቤተ ክርስቲያናት፣ ኣብ ኮሚኒቲታት፣ ኣብ ማሕበረ ኮማት፣ ኣብ ብዙሕ ነገራት ነቶም ህፃናት ሒዝካዮም እንድሕር ከይድካ ብጣዕሚ እዮም ዝሽቑረሩ ማለት እዩ። ይስንብዱ፣ ይፈርሑ፣ ምስ ሰባት ክረዳድኡ ይክእሉ እዮም። ምክንያቱ ኢንተረስቲንግ ዝኾኑ ነገራት ከልዕሉ ስለ ዘይክእሉ፣ ምስቲ ህዝቢ ከላልዮም ዝኽእል፣ ከዘራርቦም ዝኽእል፣ ምስቲ ህዝቢ ዘተሓዋውሶም ነገራት ስለ ዘይፈልጡ ማለት እዩ። ስለዚ ምስኦም ንምዝማድ ምስቲ ኤርትራውያን ኮሚኒቲታት ብዘይ ጸገም ርክብ ክፈጥሩ ምኽኣል ሓደ ካብቲ ዕላማ ናይቲ ክቢ ኣካዳሚ ማለት እዩ። እቲ ራብዓይ ንህዝቦምን ሃገሮምን ጠቐምቲ ምግባር እውን ከም ራብዓይ ዕላማን እቲ ዝዓበየ ዕላማን ኮይኑ ኣሎ ማለት እዩ። ስለዚ ክቢ ኣካዳሚ ንተምሃሮ ብዕድመ ፈልዩ ዝምህር ትካል እዩ። ስቕ ኢልካ ምትሕውዋስ ኣብ ዕድመ የለን። እቶም ቀዳማይ ዕድመ ካብ 3 ክሳብ 5 ዘለዉ ክፍሊ ዕድመ እዮም። እቶም ካልኣይ ዕድመ ካብ 5 ክሳብ 7 ዘለዉ ዕድመ፣ ከምኡ እውን ካብ 7 ክሳብ 9 ዘለዉ ዕድመ ኣሎ። ካብ 9 ክሳብ 12 ዘለዉ ዕድመ እውን ኣለዉ። ከምኡ እውን እቶም ናይ መጨረሻ ኮተቴ ማለት እዩ። እቶም ብደረጃ ዕድመ ዕብይ ዝብሉ ድማ ኮተቴ ወይ እውን ቲኔጀርስ ዝመሃረሉ ኣጋጣሚ ኣሎ ማለት እዩ። ስለዚ ኣብ መጨረሻ እቲ ኣገባብ ኣመሃህራ ኢና ክንርኢ። ኣገባብ ኣመሃህራ እንታይ እዩ? ኣብ ሓደ ዝተዋደደ ኣብ ሓደ ቅርፂ ዕድመ ክሳብ 37 ዝበፅሑ ክፍሊ ትምህርትታት ተዳልዮም ኣለዉ። እዚኣ እታ ቀንዲ እያ ማለት እዩ። ስለዚ እቲ ክፍሊ ትምህርትታት ክሳብ 37 ይበፅሕ። ከምኡ እውን ባህልን ልምድታትን ካልኦት ትምህርትታትን ተሓዋዊሱ ክሳብ 13 ክሳብ 15 ዝበፅሕ ትምህርትታት እውን ዝተዳለወ ኣሎ። ብድምር ክሳብ 52 ክሳብ 55 ዝበፅሕ ሳምንታት ኣብ ትምህርቲ ክንፀንሕ ኢና ማለት እዩ። ስለዚ ኣብ ዓመት እቲ ትምህርቲ ክውዳእ እዩ ማለት እዩ። ስለዚ ኣብ ሓደ ክፍሊ ትምህርቲ ብዝተፈላለዩ ፀወታታት፣ ሕቶታት፣ ኣዛነይቲ ዛዕባታት፣ መዝሙራት፣ ዝንበብ ክፍሊ ፅሑፍን ዕዮ ገዛን ዘካተተ ትምህርቲ እዩ ማለት እዩ። ስለዚ ኣብ ሓንቲ ክፍሊ ትምህርቲ ኣብ ሓንቲ ሰሙን መፂኡ ሓደ ተምሃራይ ክመሃር እንከሎ ብዙሕ ፀወታታት ኣሎ። ንዕኡ ምስቲ ቋንቋ ከለማምዶ ከተሓሕዞ ዝኽእል ሕቶታት ኣሎ። ኣዛነይቲ ዝኾኑ ዛዕባታት ኣለዉ፣ መዝሙራት ኣለዉ፣ ዝንበብ ክፍሊ ፅሑፍ ኣሎ፣ ከንብቦ እቲ መምህር ዘንብበሉ ማለት እዩ። ዕዮ ገዛ እውን ዘካተተ እዩ፣ ኣብ ገዛ ከይዱ ዝሰርሖ ማለት እዩ። እቲ ሳልሳይ ንተምሃሮ ዝጠቕሙ ብስእሊ ዝተሰነዩ ናይ ግስታትን ኣስማትን መለለይ ፍላሽ ካርድታት ምድላው እዩ። ስለዚ ተምሃሮ ብግስን ኣስማትን መለለይ ክግበረሎም እዩ ማለት እዩ። ስለዚ ንኣብነት ከመይ እቲ ፍላሽ ካርድ እንድሕር ኢልና፣ በቲ ፍሮንት ፔጅ እቲ ስእሊ ኣሎ፣ በቲ ባክ ድማ ምስ ፅሑፍ ናይቲ ምስሊ ድማ ኣሎ ማለት እዩ። ስለዚ ተምሃራይ ብክልቲኡ ወገን ክሪኦ እንከሎ፣ በቲ ሓደ ንኣብነት ምጉያይ እንድሕር ኮይኑ ናይ ምጉያይ ኣክሽን ኣሎ፣ በቲ ድሕሪቱ ድማ ናይ ምጉያይ ዝብል ፅሑፍ ድማ ተሰንዩ ምስኡ ይኸይድ ማለት እዩ። እቲ ራብዓይ ድማ መሳርሒ ወረቐታት፣ ዝልከዩ ስእልታት፣ ሕቶታት እውን ኣብዚ ተኻቲቶም ኣሎ ማለት እዩ። ስለዚ ተምሃራይ ብዙሕ ዝሰርሖም ወረቓቕቲ ወርክሽታት ክወሃቦ እዩ፣ ክለኪ እዩ፣ ሕብሪ ምስቲ ቋንቋ ዘዛምዶም ነገራት ክርኢ እዩ፣ ክመልእ እዩ፣ ከብል እዩ። ብዙሕ ነገራት ኣብቲ መሳርሒ ወረቐት ዝተዳለወ ነገር ኣሎ ማለት እዩ። እቲ ራብዓይ ኣዛነይቲ መዛሙራት እዩ። መዛሙራት እውን ከምኡ ዝተዳለወ መዛሙራት ኣለዉ፣ ምስ ንዖም ብዝምስጥ ኣገባብ ዝተዳለወ ማለት እዩ። እቲ ናይ መወዳእታ ድማ ፊደላት ትግርኛ ከም ሰንጠረጅ እዩ። እዛ ሰንጠረጅ ንብላ ዘለና ልክዕ ከምዚ ናይ ኤለመንትስ ኣብ ጥራዝ እትኣቱ ኮይና፣ ቀጻሊ ተምሃራይ ዝኾነ ዓይነት ጽሑፍ ብትግርኛ ከዳሉ ምስ ተሓተተ ወይ ምስ ተጠለበ፣ ካብተን ፊደላት እናውፀአ ክመሃረሉ ዝኽእል ኣገባብ ክፍጠረሉ እዩ ማለት እዩ። ስለዚ ሓደ ተምሃራይ ምጽእ ኢሉ ካብተን ፊደላት ናይ ትግርኛ ብድሕሪት ናይ ጥራዙ ዘላታ ሰንጠረጅ ኣውፂኡ ስሙ ክጽሕፍ እንድሕር ደልዩ ካብኡ የውፅእ፣ ስም ኣቦኡ ክጽሕፍ ተደልዩ ካብኡ የውፅእ፣ ብዙሕ ነገራት ክጽሕፍ እንድሕር ደልዩ ካብኡ እናውፀአ ክመሃር እዩ ማለት እዩ። ኣብነታት ናይቲ ክፍሊ ትምህርቲ ክንርኢ ኢና። እዚ ናይ ኮተቴ ዕድመ ዘለዎ እዩ። እቲ መእተዊ እንድሕር ርኢኹሞ ብሰላምታ እዩ ዝጅምር። ደሓን ወዓሉ ምባል፣ ከመይ ኣለኻ ምባል፣ ብዛዕባ ርእስኻ ክትዛረብ ምኽኣል፣ እዚ እቲ ቀዳማይ ኣብነት ናይቲ ትምህርቲ እዩ ማለት እዩ። እቶም ኮተቴ ወይ እውን እቶም ኣብ ደረጃ ናይ ቲኔጀር ዘለዉ ዝመሃርዎ ማለት እዩ። እቲ ካልእ ከምዚ ዓይነት ኣብነታት እውን ኣሎ። ክንዲ ስም ድግማ ይብል ኣሎ። ንኣብነት ኣብተን ሕቶታት እንድሕር ርኢኹም እታ ብጫ ክዳን ዳሽ እያ፣ ናቱ እያ እናበሉ ተምሃሮ ከምዚ ዓይነት ኣገባብ ናይ ትምህርቲ ተዳልዩሎም ኣሎ። ስለዚ በዚ መንፅር እዚ ክኸዱ እዮም ማለት እዩ። ካልእ ኣብነታት እውን ኣሎ። ኣብዚ ካብ ክፍሊ ዕድመ 3 5 ምናልባት እታ ዕላማ ትብል ትረኣየኩም እንድሕር ሃልያ ሰላምታ ምልውዋጥ፣ ኣስማት፣ መሰረታዊ ሓበሬታ ምኽታል፣ ምልላይን ምፍላጥን ሰለስተ ዓይነት ሕብሪ። ስለዚ ኣብታ ቀዳመይቲ መዓልቲ ብዙሕ ዝሽገረሉ የብሎምን። ስሞም ክለዋወጡ ምስ ጀመሩ ካብኡ እውን ሰለስተ ሕብርታት ብቋንቋ ትግርኛ እናፈለጡ ክኸዱ እዮም ማለት እዩ። ዕላምኡ ንሱ እዩ፣ እቲ ናይ ቀዳማይ ክላስ ትምህርቲ ማለት እዩ። ከምኡ እውን ካብ 7 ክሳብ 9 ዕድመ እውን ኣብዚ እውን ኣለዉ ማለት እዩ። ግስን ኣስማትን መለለይ ፍላሽ ካርድ እዚ ከመይ እዩ እቲ ኣብነታት እንድሕር ኢልና ከምዚ እዩ እቲ ኣብነት ማለት እዩ። ስለዚ እቲ ምስሊ ናይቲ ትግባረ በቲ ሓደ ወገን፣ ፅሑፍ ናይቲ ትግባረ ድማ በቲ ሓደ ወገን ኣሎ ማለት እዩ። ስለዚ በቲ ፍሮንት ፔጅ ምብላዕ እንድሕር ርኢኻ ኢቲንግ እዩ ክኸውን ብእንግሊሽ፣ በቲ ሓደ ፔጅ ድማ ምሳሕ ምብላዕ ዝብል ድማ ኣለዎ። ካልኦት ብከምኡ ዝተዳለወ ፍላሽ ካርድ እውን ብዙሕ ኣሎ ማለት እዩ። እዚኣ እውን ኣላ ማለት እዩ። ሕልሚ ይብል፣ እቲ ናይ ሕልሚ ስእሊ ይመፅእ። ብድሕሪት ድማ ሕልሚ፣ ንሱ ሓሊሙ፣ ንሳ ኣነ ሓሊመ እናበልና ንኸይድ ማለት እዩ። ስለዚ ብክልቲኡ ፔጅ ናይ ሓንቲ ወረቐት እንድሕር ርኢና፣ እታ ቀዳመይቲ ፔጅ እቲ ስእሊ ክህልዋ፣ እታ ካልኣይቲ ፔጅ ድማ እቲ ፅሑፍ ክትሕዝ እያ ማለት እዩ። ስለዚ እቲ ናይ መጨረሻ ድማ እቲ ፊደላት ትግርኛ እዚኣ እውን ሓንቲ ካብተን ውፅኢታት፣ ካብተን ዝተፈትሓ ፀገማት እያ። ተምሃሮ ብዘይ ጭንቀት እታ ጥራዝ ኣብ መንጎ ናይ ጥራዞም ስለ ዘቐምጡ እታ ሰንጠረጅ ክፅሕፉ ከንብቡ ከለዉ ካብዚአን እናወሰዱ ክመሃሩ ይኽእሉ እዮም። ስለዚ እዚአን ብእንግሊሽ፣ እቲ ናተን ትርጉም ብእንግሊሽ ኣሎ። ንኣብነት በ እንድሕር ኮይኑ ኣደማምፅኡ ብእንግሊሽ ተፃሒፉሎም ኣሎ፣ BE ዝብል ኣሎ። ስለዚ በ ክፅሕፉ እንድሕር ኮይኖም ካብ BE ተመርኪሶም ንበ ኣውፂኦም ክፅሕፉ ይኽእሉ እዮም ማለት እዩ። ኣብ መጨረሻ እቲ ንምዝገባ ዝምልከት እዩ። ተምሃሮ ካብ ዕድመ 3 ክሳብ 17 ዘለዉ መመዝገቢ 500 ኬንያን ሺሊንግ ክኸፍሉ እዮም። ቀፂሉ ንወርሒ ሓደ ተምሃራይ 1500 ኬንያን ሺሊንግ ክኸፍል እዩ። ኣብ ክኸፍሉ ዘይክእሉ ተምሃሮ ቤተ ክርስቲያን ኣፍልጦ ምስ ሃበት ብነፃ ክመሃሩ ክጅምሩ እዮም ማለት እዩ። ዕላማ ክፍሊት ሜይቢ ወለዲ ዝኾነ ቂር ከየብለኩም፣ እቲ ዕላማታት ናይቲ ክፍሊት ንወፃኢታት ናይ ወረቓቕትን ሕትመት ንምሽፋን፣ ንወፃኢታት ናይ ቤተ ክርስቲያን ቅሙጥ ንብረት ንምሽፋን፣ ንመምሃራን ዝኸውን መጓዓዝያ፣ ከምኡውን ንተምሃሮ ብስርዓት ክመሃሩ ዝሕግዝ እቲ ቀዳማይ ዕላማ ናይቲ ክፍሊት እዚ እዩ። ተምሃሮ ብስርዓት ክመሃሩ ንምሕጋዝ እዩ ማለት እዩ። ስለዚ ምኽፋል ዘይኮነ እቲ ዕላማ፣ እቲ ዝኸፍል ዘሎ ወላዲ ክስምዖ ንምግባር እዩ እቲ ዕላማ ማለት እዩ። ስለዚ ምዝገባ ካብ ዕለት 11 ወርሒ 8 2024 ካብ ሎማዓንቲ ዝጅምር ክሳብ ዕለት 18 ወርሒ 8 2024 ክቕፅል እዩ ማለት እዩ። ስለዚ ናብዘን ቁፅሪ ቴሌፎንን ኢሜይልን እናደወልኩም፣ ቴክስት እውን እናፀሓፍኩም ሕቶታትኩም፣ ርእይቶታትኩም ከምኡውን ምዝገባኹም ከተካይዱ ትኽእሉ ኢኹም። እቲ ናይ ምዝገባ ፕሮሲጀር ድማ ከምዚ እናበለ ክቕፅል እዩ። ካብ ኔክስት ዊክ እቲ ስሩዕ ዝኾነ ኣገባብ ናይ ትምህርቲ ተኸቲሉ እቲ ቤት ትምህርቲ ክኽፈት እዩ ማለት እዩ። ስለዚ ኣብ መጨረሻ ቴንኪዩ ክብለኩም እደሊ ንኣገልገልቲ ነዚ ዕድል እዚ ኣብ ቀፅሪ ቤተ ክርስቲያን ስለ ዝፈጠርኩሞ ብጣዕሚ ነመስግነኩም። ከምኡ እውን ነዚ ትምህርቲ እዚ ኣብ ምድላው ዝነጠፍኩም ብዙሓት ኣካላት ኣሕዋት ኣብ ምድላው ናይ ትምህርቲ፣ ኣብ ምትርጓም ካብ እንግሊሽ ናብ ትግርኛ፣ ካብ ብዙሓት ነገራት እናውፃኹም ብዙሕ ኣስተዋፅኦ ዝገበርኩም ኣሕዋት ካብ ልቢ የመስግነኩም። ከምኡ እውን ብመዝሙር፣ ብግጥሚ፣ ብዜማ፣ ብሙዚቃ ዝተሓባበርኩም ኣሕዋት እውን ካብ ልቢ የመስግነኩም። ብዙሕ ነገራት ዝተሓባበርኩም ኣሕዋት ኣለኹም። ኣብዚ ክጠቕሰኩም ኣፀጋሚ ክኸውን። ኣብ መጨረሻ ግን ቴንኪዩ ክብለኩም ይፈቱ። ናይ መጨረሻ መልእኽተይ ንሳ እያ። እቲ ኣብ መወዳእታ ድማ ኣብቲ ንዓመታ ድማ ተምሃሮ ብግቡእ ኣገባብ ተማሂሮም ብግቡእ ኣተሓሕዛ ተታሒዞም ቋንቋኦምን ባህሎምን ክብርታቶምን ዝዕቅቡ ብሉፃት ውሉድ ከም ነፍሪ እምንቶይ እዩ። ስለዚ ኣብ ዝመፅእ ዓመት የራኽበና። ደቅኹም ብብዙሕ ነገር ብፍልጠት ዓኺኾም፣ እዚ ሕጂ ኣብ ስክሪን ሓንሳብ ሓንሳብ እትርእይዎ መዛሙራት ብስዋሂሊ ብላቲን ገለመለ ዝፀሓፉ ንሶም ጠፊኦም ብትግርኛ ተተኪኦም ደቅኹም ብትግርኛ ክዛረቡን ክለማመዱን ከም ዝኽእሉ ብቑዓት ዜጋታት ጌርና ከነፍርየልኩም እምንቶ እዩ። Thank you so much ብምስማዕኩም ይሕጎስ። Thank you።